ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين. والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ኣላህ ጀለ ወዓላ ወፊቑና። ክሳብ ሎማዓንቲ ብዛዕባ ናይ ፍቕሂ ንወስድ ኣለና። ኣብቲ ድሩስ ናትና እዩ ንቕጽል ዘለና ብሓውሊላሂ ስብሓነሁ ወተዓላ። ነስኣል ኣላህ ጀለ ወዓላ ናብቲ ተማም ናቱ ከብጽሓና። ድሓለፈ ድሩስ ናትና ኣሕዋተይ ብዛዕባ እንታይ ወሲድና? ብዛዕባ ስጁድ ሰህው ወሲድና፣ እንታይ እዩ ተገባቡ እውን ኩሉ ዘኪርናዮ ብሓምድላሂ ዓዘ ወጀል። ሎማዓንቲ እንታይ ክንወስድ ኢና ኣሕዋተይ? ብዛዕባ ኣዝካር ባዕድ ሰላት ኣልመፍሩዳ። ያዕኒ ፈርድ ሰላት ሓደ ሰብ ምስ ወደአ፣ ሰላመት ምስ መለሰ፣ ብድሕሪኡ ነቢይ ሰለላሁ ዓለይሂ ወሰለም ንረቢ ስብሓነሁ ወተዓላ ኣዝካር ይገብሩሉ ነይሮም። ወሊዛሊካ ኣላህ ጀለ ወዓላ ኣብ ቁርኣን ብዙሕ ዒባዳታት ምስ ወዳእካ፣ ብድሕሪኡ ዚክሪ ንኽትገብረሉ፣ ብድሕሪኡ እንታይ ንኽትገብረሉ፣ ንኽትዝክሮ ረቡና ስብሓነሁ ወተዓላ ኣብ ብዙሕ ዒባዳታት ዘኪሩልና ረቡና ጀለ ወዓላ። ካብቲ ዒባዳታት ኣሰላት ኣለና፣ ካብቲ ዒባዳታት ሓጅ ምስ ወዳእና ኣለና፣ ካብቲ ዒባዳታት፣ ያዕኒ፣ ብዙሕ ነገራት ኣሎ። እንታይ ምስ ገበርካ ማለት እዩ? ንስኻ ምስ ወዳእካ እቲ ዒባዳ ናትካ ብድሕሪኡ እንታይ ትገብረሉ? ብድሕሪኡ ዚክሪ ትገብረሉ ማለት እዩ። ወሊዛሊካ ረቡና ስብሓነሁ ወተዓላ እዚ ዚክሪ እዚ ዓብዪ ቦታ ገይሩሉ ኣብ ምንታይ ማለት እዩ? ኣብቲ ፍቶት ናቱ ረቡና ስብሓነሁ ወተዓላ። ወሊዛሊካ ኣላህ ጀለ ወዓላ ኣብ ቁርኣን እንታይ ኢሉና? ኢሉና፣ ያ ኣዩሃ ለዚነ ኣመኑ እዝኩሩ ላሃ ዚክራን ከሲራ ወሰቢሑሁ ቡክረተን ወኣሲላ ኢሉ። ያዕኒ ንስኻ ከይደኸምካ ንረቢ ስብሓነሁ ወተዓላ ዚክሪ ንኽትገብረሉ፣ እሞ ኸኣ እዚ ዚክሪ እዚ ድማ ኣሕዋተይ ዘድክም ጉዳይ ኣይኮነን። ንምንታይ? ብመልሓስካ ትዛረቦ ጥራሕ እዩ ማለት እዩ። ወሊዛሊካ እቲ ዚክሪ ትገብሮ ወላ እውን እንታይ ኮንካ፣ ወላ እውን ኮፍ ኢልካ ወይ ደቂስካ ወይ ድማ ንጎቦ ኮንካ ደቂስካ ወይ እውን ኤሽ ደው ኢልካ ኣብ ኩሉ እዋን ዚክሪ ክትገብረሉ ረቡና ስብሓነሁ ወተዓላ ሓሲ ገይሩልና ረቡና ጀለ ወዓላ ኣብ ቁርኣን፣ ከምኡ እውን ነቢይ ሰለላሁ ዓለይሂ ወሰለም ኣብ ሱና ማለት እዩ። ፈኣላህ ስብሓነሁ ወተዓላ ኣብ ቁርኣን እንታይ ይብል? ፈኢዛ ቀደይቱም ሰላተ ፈዝኩሩ ላሃ ቅያመን ወቅዑደን ወዓላ ጅኑቢኩም። እንድሕር ደኣ ሰላትኩም ሰጊድኩም፣ ከከምቲ ዘለኹሞ እዋን ኩነታት ኮንኩም፣ ንረቢ ስብሓነሁ ወተዓላ እንታይ ግበሩሉ? ዚክሪ ግበሩሉ ኢሉ ረብና ስብሓነሁ ወተዓላ። ደው ኢልካ ኮይኑ፣ ኮፍ ኢልካ ኮይኑ፣ ዓላ ጀንቢ ደቂስካ ኮይኑ እንታይ ትገብር? ያዕኒ ንረቢ ስብሓነሁ ወተዓላ ዚክሪ ትገብረሉ ማለት እዩ። ከዛሊካ ኣብ ስያም ረቡና ስብሓነሁ ወተዓላ ወሊቱክሚሉ ልዕደተ ወሊቱከቢሩ ላሃ ዓላ ማ ሃዳኩም ወለዓለኩም ተሽኩሩን ከምኡ ኢሉና። ከምኡ እውን ኣብ ናይ ሓጅ ረቢ ስብሓነሁ ወተዓላ ፈኢዛ ቀደይቱም መናሲከኩም ፈዝኩሩ ላሃ ከዚክሪኩም ኣባኣኩም ኣው ኣሸደ ዚክራ። ኩሉ እዚታት እንታይ ገይሩልና ማለት እዩ? ዒባዳ ምስ ወዳእካ እንታይ ትገብር? ዚክሪ ንረቢ ስብሓነሁ ወተዓላ ትገብር ማለት እዩ። እዚ እተፈተወ ነገር እዩ ናብ ረቢ ስብሓነሁ ወተዓላ። በልቲ ዚክሪ ናቱ ረብና ስብሓነሁ ወተዓላ ሓዲ ይግበረሉ። እንታይ ደኣ ኢሉ? እዝኩሩ ላሃ ዚክረን ከሲራ ኢሉ። ብዙሕ ዒባዳ፣ ብዙሕ ዚክሪ ግበሩ ኢሉና ረብና ስብሓነሁ ወተዓላ። ካብቲ ዚክርታት እቲ እንታይ መሽሩዕ ገይሮሙልና ነቢ ዓለይሂ ሰላቱ ወሰላም እንታይ ምሂሮሙና? ሰላት ምስ ወደአ ሓደ ሰብ ሰላመት ምስ መለሰ እንታይ ንኽገብር? ኣዝካር ንኽገብር። እዚ ኣዝካር እዚ እንታይ ይገብሩ ነይሮም ነቢይና ሰለላሁ ዓለይሂ ወሰለም? ሰላመት ምስ መለሱ እንታይ ይገብሩ ነይሮም? كان النبي صلى الله عليه وسلم يستغفر الله ثلاثا፣ ሰለስተ ግዜ እስትግፋር ይገብሩ ነይሮም ነቢይ ሰለላሁ ዐለይሂ ወሰለም ኢሎም። ጠብዓን እዚ እስትግፋር እዚ እንታይ ክኸውን ይኽእል እዩ? ኣስተግፊሩላህ፣ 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 ወይ እውን ኣስተግፊሩላህ ወኣቱቡ ኢለይህ፣ ኣስተግፊሩላህ ወኣቱቡ ኢለይህ፣ ኣስተግፊሩላህ ኣልዓዚም። ብዝመጸካ ዓይነት እስትግፋር ሰለስተ ግዜ እንታይ ትገብር? እስትግፋር ትገብር ማለት እዩ። እዚ ድማ እንታይ እዩ? እዚ ድማ ካብቲ ነቢይ ሰለላሁ ዐለይሂ ወሰለም ድትግብርዎ ዝነበሩ ማለት እዩ። ብድሕሪኡ እንታይ ይብሉ ነይሮም? ድሕሪ እስትግፋር ምስ ገበሩ ነቢይ ሰለላሁ ዐለይሂ ወሰለም፣ اللهم أنت السلام ومنك السلام تباركت يا ذا الجلال والإكرام፣ ከምዚ ይብሉ ነይሮም ድማ። እዚ ድማ እንታይ እዩ? ካብቲ ኣዝካር ድሕሪ ሰላት ትገብርዎ ዝነበሩ ነቢይ ሰለላሁ ዐለይሂ ወሰለም። ብድሕሪኡ እንታይ ይገብሩ ነይሮም ነቢይ ሰለላሁ ዐለይሂ ወሰለም? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እንታይ ይገብሩ ነይሮም? እዚ ድሕሪ ኩሉ ሰላት ሓሓንቲ ግዜ ይብሉ ነይሮም። እንተ ድሕሪ መቕሪብን ድሕሪ ሰላት ኣልፈጅር ኣሱብሕን እንታይ ይገብሩ ነይሮም? 10 ግዜ ይገብሩ ነይሮም ንዛ ዚክሪ እዚኣ ነቢይ ሰለላሁ ዐለይሂ ወሰለም። ንሱ ኸዓ እንታይ እዩ? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። 10 ግዜ ድሕሪ መቕሪብ፣ 10 ግዜ ድሕሪ ፈጅሪ ይብልወን ነይሮም ነቢይና ሰለላሁ ዐለይሂ ወሰለም። ኣብቲ ድተረፈ ሰለዋት ላኪን እንታይ እዮም ድገብሩ ነይሮም ነቢይ ሰለላሁ ዐለይሂ ወሰለም? ኣብቲ ድተረፈ ሰላት ጥራሕ ሓንቲ ግዜ ይብሉ ነይሮም ኣነቢዩ ሰለላሁ ዐለይሂ ወሰለም። ብድሕሪኡ እንታይ ይብሉ ነይሮም? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير، لا إله إلا الله، لا حول ولا قوة إلا بالله، لا إله إلا الله، اللهم لا مانع لما أعطيت ولا معطي لما منعت ولا ينفع ذا الجد منك الجد። ከምዚ ድማ ይብሉ ነይሮም ኣነቢዩ ሰለላሁ ዐለይሂ ወሰለም። እዚ እንታይ ማለት እዩ? እዚ ኩሉ እዚ ዱዓታት ድሕሪ ሰላት ድብልዎ ዝነበሩ ኣነቢዩ ሰለላሁ ዐለይሂ ወሰለም። እንታይ ይብሉ ነይሮም? لا حول ولا قوة إلا بالله، لا إله إلا الله، ولا نعبد إلا إياه، له النعمة وله الفضل وله الثناء الحسن، لا إله إلا الله، مخلصين له الدين ولو كره الكافرون، اللهم لا مانع لما أعطيت ولا معطي لما منعت ولا ينفع ذا الجد منك الجد ይብሉ ነይሮም ኣነቢይ ሰለላሁ ዐለይሂ ወሰለም። ጠይብ፣ ከዛሊከ ካብቲ ዱዓታት ዝገብርዎ ነበሩ ነቢይ ሰለላሁ ዐለይሂ ወሰለም፣ ኣዝካር ዝገብርዎ ነበሩ፣ እንታይ ይገብሩ ነይሮም? 33 ግዜ ሱብሓነላህ፣ 33 ግዜ ኣልሓምዱሊላህ፣ 33 ግዜ ኣላሁ ኣክበር። ብድሕሪኡ መበል 100 እንታይ ይገብሩ ነይሮም? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ይብሉ ነይሮም ኣነቢዩ ሰለላሁ ዐለይሂ ወሰለም። ከዛሊከ ካብቲ ዓይነት ናይ ተስቢሕ ድማ እንታይ ኣለና? እንተ ደሊኻ 33 ግዜ ሱብሓነላህ፣ 33 ግዜ ኣልሓምዱሊላህ፣ 34 ግዜ ኣላሁ ኣክበር ትብል ማለት እዩ። እዚኣ ካልኣይቲ ዓይነት እያ ማለት እዩ። እንተ ደሊኻ ኸኒ እንታይ ትገብር? ሱብሓነላህ 33 ግዜ፣ ኣልሓምዱሊላህ 33 ግዜ፣ ላኢላሃ ኢለላህ 30፣ ዓፍወን፣ ሱብሓነላህ 25 ግዜ፣ ኣልሓምዱሊላህ 25 ግዜ፣ ላኢላሃ ኢለላህ 25 ግዜ፣ ኣላሁ ኣክበር 25 ግዜ። ክንደይ ኮይነን? 100 ኮይነን ማለት እየን። ኣርባዕተ እዚኣተን 25 ግዜ ይገብርወን ነይሮም ኣነቢዩ ሰለላሁ ዐለይሂ ወሰለም። እንተ ደሊኻ እውን እንታይ ክትገብር ትኽእል? ሱብሓነላህ 33 ግዜ፣ ኣልሓምዱሊላህ 33 ግዜ፣ ኣላሁ ኣክበር 33 ግዜ። እንታይ ደይብላ? እታ ላኢላሃ ኢለላህ ወሕደሁ ላ ሸሪከ ለሁ፣ ለሁል ሙልኩ ወለሁል ሓምዱ ወሁወ ዐላ ኩሊ ሸይን ቀዲር ደይብላ ማለት እዩ። ጠይብ፣ ከዛሊካ እንታይ ድማኒ ይገብሩ ነይሮም? ካብቲ ተስቢሕ ድማኒ 10 ግዜ ሱብሓነላህ፣ 10 ግዜ ኣልሓምዱሊላህ፣ 10 ግዜ ኣላሁ ኣክበር ድማኒ ይገብሩ ነይሮም ኣነቢዩ ሰለላሁ ዐለይሂ ወሰለም። ከዛሊካ እንታይ ኣለና? ሱብሓነላህ 11 ግዜ፣ ኣልሓምዱሊላህ 11 ግዜ፣ ኣላሁ ኣክበር 11 ግዜ እውን ይገብሩ ነይሮም። ኩሉ እዚ እንታይ እዩ? ኣበሃህላ ናይ ምንታይ እዚ? ያኒ እቲ ኣገባብ ናይ ተስቢሕ ማለት እዩ። ተስቢሕ ክትገብር እንድሕር ደኣ ደሊኻ ማለት እዩ። ጠይብ፣ ብድሕሪ እዚ ነቢይ ሰለላሁ ዐለይሂ ወሰለም እንታይ ይገብሩ ነይሮም? ኣየተል ኩርሲ ይቐርኡ ነይሮም ድሕሪ ሰላት። ሓታ ነቢ ዐለይሂ ሰላቱ ወሰላም እንታይ ኢሎም? من قرأ آية الكرسي دبر كل صلاة لا يمنعه من دخول الجنة إلا أن يموت ኢሎም። ሓደ ሰብ እንድሕር ደኣ ድሕሪ ሰላት እንድሕር ደኣ ድቐርእ ኮይኑ ኣየተል ኩርሲ፣ እዚ ሰብ እዚ ንጀና ምእታው ዝኽልክሎ የብሉን ብጀካ እንታይ ኢሎም? ብጀካ ያኒ ሞት ኢሎም ማለት እዩ። እንድሕር ደኣ ሞይቱ እዚ ሰብ እዚ ረቢ ስብሓነሁ ወተዓላ ንጀና ከእትዎ እዩ። ስለዚ እንታይ ይቐርኡ ነይሮም ነቢ ሰለላሁ ዐለይሂ ወሰለም? ድሕሪ ሰላት ኣየተል ኩርሲ ይቐርኡ ነይሮም። الله لا إله إلا هو الحي القيوم لا تأخذه سنة ولا نوم له ما في السماوات وما في الأرض من ذا الذي يشفع عنده إلا بإذنه يعلم ما بين أيديهم وما خلفهم ولا يحيطون بشيء من علمه إلا بما شاء وسع كرسيه السماوات والأرض ولا يؤوده حفظهما وهو العلي العظيم። እዚኣ ያኒ እዚኣ ይቐርኡዋ ነይሮም النبي صلى الله عليه وسلم። كذلك النبي صلى الله عليه وسلم እንታይ ይቐርኡ ነይሮም? قل هو الله أحد، قل أعوذ برب الفلق، قل أعوذ برب الناس ኣብ ኩሉ ሰላት ሓሓንቲ ግዜ ይቐርኡወን ነይሮም النبي صلى الله عليه وسلم። ብጀካ ኣብ ምንታይ? ብጀካ ኣብ ሰላት ኣልፈጅር ንግሆ ሱብሕን ወሰላት ኣልመግርብ፣ ኣብ ሰላት ኣልመግርብን ድሕሪ ሰላት ኣልመግርብን ድሕሪ ሰላት ኣልፈጅርን እንታይ ይቐርኡወን ነይሮም? ሰለስተ ግዜ قل هو الله أحد፣ ሰለስተ ግዜ قل أعوذ برب الفلق፣ ሰለስተ ግዜ قل أعوذ برب الناس ይቐርኡ ነይሮም النبي صلى الله عليه وسلم። እዚ ካብቲ ኣዝካር ነቢይና ሙሐመድ ሰለላሁ ዐለይሂ ወሰለም ዝትግብርዎ ዝነበሩ ድሕሪ ሰላት ማለት እዩ። ድሕሪ ሰላት ኣልፈጅር እንታይ ድማ ዱዓ ገብሩ ነይሮም ነቢይ ሰለላሁ ዐለይሂ ወሰለም? اللهم إني أسألك علما نافعا ورزقا واسعا وعملا متقبلا። ከምዚ ኢሎም ድማ ዱዓ ይገብሩ ነይሮም ነቢይና ሙሐመድ ሰለላሁ ዐለይሂ ወሰለም። ድሕሪ እንታይ? ድሕሪ ሰላት ኣልፈጅር እዚ ዱዓ እዚ ይገብሩ ነይሮም النبي صلى الله عليه وسلم። ኢዘን ኣሕዋተይ፣ እዚ ካብቲ ኣዝካር ዝገብርዎ ዝነበሩ النبي صلى الله عليه وسلم ድሕሪ እንታይ ማለት እዩ? ድሕሪ ሰላት ማለት እዩ። ድሕሪ ሰላት ኣሕዋተይ፣ እዚ ጠብዓን ክንገፍሎ፣ ያዕኒ ክንዝንጋዕ ኣይግብኣናን። እዚ ዱዓ እዚ ብተኽኣለ መጠን እንታይ ይብል? ሓደ ካብቶም ሰለፍና ሳልሕ እንታይ ይብል ኢሉ? ረቢ ስብሓንሁ ወተዓላ ዘንቢ ናቱ ክغፍረሉ ዝደሊ ሰብ እዘን ኣዝካር እዚኣተን ድሕሪ ሰላት ኮፍ ኢሉ ይበለን ይብል ማለት እዩ። ንምንታይ? ኣብቲ እዋን እቲ ድሕር ደኣ ኮፍ ኢልካ ኣዝካር እንዳገበርካ እንከለኻ፣ እቶም መላኢካ ኣብቲ ዘለኻዮ ቦታ ኮፍ ኢልካ እንዳገበርካ እንከለኻ፣ እዚ ኣዝካር እዚ እንታይ ይብሉ እዞም መላኢካታት እዚኣቶም? اللهم اغفر له، اللهم ارحمه، اللهم اغفر له، اللهم ارحمه እንዳበሉ ንረቢ ስብሓንሁ ወተዓላ ይልምኑልካ እዞም ሰባት እዚኣ፣ እዞም መላኢካታት እዚኣቶም ማለት እዮም። ጠይብ፣ ከዛሊከ ነቢ ዓለይሂ ሰላቱ ወሰላም ካብቲ ዝበሉና፣ እተን ተስቢሕ 33 ግዜ ትብለን፣ ተክቢር 33 ግዜ፣ ተሕሚድ 33 ግዜ ትብለን ድማኒ፣ ሰባት መጺኦም፣ ድኻታት ሰባት ነቢ ዓለይሂ ሰላቱ ወሰላም እንታይ ኢሎሞም? يا رسول الله، ذهب أهل الدثور بالدرجات العلى والأجور። እዞም ሃፋትም ሰባትሲ ክንደይ ሓሰናት ሒዞም ከይዶም፣ ንሕና ዝተሰገድና ምሳና ይሰግዱ፣ እንተ ቀራእና ይቐርኡ። ግን እዞም ሰባት እዚኣቶም ዝያዳ ገንዘብ ስለ ዘለዎም ሰደቓ እሞ ይህቡ። እንድሕር ደኣ ሰደቓ ሂቦም ንሕና ሰደቓ ክንህብ ኣይንኽእልን ኢና፣ እዚኦም ይቕድሙና ኣለዉ ኢሎሞም ማለት እዮም ነቢ ዓለይሂ ሰላቱ ወሰላም። ነቢ ዓለይሂ ሰላቱ ወሰላም እንታይ ኢሎሞም? ንዝቐደመኩም ሰብ ከተርክብዎ ትኽእሉ፣ ወይ እውን ነቲ ብድሕሪኹም ዘሎ ክትሓልፍዎ ትኽእሉ። እንድሕር ደኣ ደሊኹም ክነግረኩም ዶ ሓደ ነገር እንድሕር ደኣ ኢልኩሞ እዚ ነገር እዚ ዝመጸኩም፣ ሕራይ ኢሎሞም። እንታይ ኢሎሞም ኣነቢ ዓለይሂ ሰላቱ ወሰላም? ድሕሪ ሰላት 33 ግዜ ተስቢሕ ግበሩ፣ 33 ግዜ ተሕሚድ ግበሩ፣ 33 ግዜ ተክቢር ግበሩ፣ ዳሕራይ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ከምዚ እንድሕር ደኣ ኢልኩም ንዞም ሰባት እዚኣቶም ከተርክብዎም ኢኹም ኢሎሞም ኣነቢ ዓለይሂ ሰላቱ ወሰላም። ነቶም ከማኹም ደይበሉ ኸዓ ሓሊፍኩሞም ክትከዱ ኢኹም ኢሎሞም። ዳሕራይ እዞም ሰባት እዚኣቶም እዞም ሃፋትም ከኣ እንታይ ከም ዝመሃርዎም ነቢ ዓለይሂ ሰላቱ ወሰላም ሰሚዖም ይጓየዩ እንድዮም ደለዉ ናብ ኸይር። መጺኦም እንታይ ገይሮም ማለት እዮም? ልክዕ እዞም ሰባት እዚኣቶም ዝበልዎ ንሳቶም ከኣ ከምኡ ድማኒ ኢሎም ማለት እዮም። ከምኡ ምስ በሉ እንታይ ኢሎም ማለት እዮም? ነቢ ዓለይሂ ሰላቱ ወሰላም እቶም ድኻታት መጺኦም ኢሎሞም፣ ያ ረሱላላህ፣ እዞም ኣህል ድሱር፣ እዞም ሃፋትም ሰባትሲ እቲ ዝመሃርከና ሰሚዖሞስ ከምቲ ዝበልናዮ ኢሎም፣ ሕጅስ እንታይ ኢና ንገብሮ ኢሎም። እንታይ ኢሎሞም ኣነቢ ዓለይሂ ሰላቱ ወሰላም? ذلك فضل الله يؤتيه من يشاء። እዚ ድላይ ናይ ረቢ እዩ፣ ፈድል ናይ ረቢ እዩ፣ ብልጽግና፣ ያኒ ብልጻገ ረቢ ዝሃቦም፣ ረቢ ስብሓንሁ ወተዓላ ጸጋ ድሃቦም እዩ። እንታይ ክገብር? ኻላስ ኣላህ ስብሓንሁ ወተዓላ ሂብዎም። ድላይ ናይ ረቢ እዩ። እዞም ሰባት እዚኣቶም እንታይ ገይረኩም ማለት እዮም? ብኡ እዮም ቀዲሞምኹም። ስለዚ እንታይ ግበሩ? እቲ ናይ ረቢ ስብሓንሁ ወተዓላ ፈድሊ ለምኑ፣ ንዕኡ ዱዓ ግበሩ፣ ረብኹም ክህበኩም ኢሎሞም ማለት እዮም ነዞም ሰባት እዚኣቶም ኣነቢ ሰለላሁ ዐለይሂ ወሰለም። ሊዛሊክ ኣሕዋተይ፣ እዚ ዓቢ ኣጅሪ፣ ዓቢ ኣጅሪ ዘለዎ ጉዳይ ስለ ዝኾነ እንታይ ክንገብር ኣለና ማለት እዩ? ክንዝንግዕ የብልናን። እዚ ዱዓታት እዚ ድሕሪ ሰላት ዝግበር፣ ያኒ እንታይ ማለት እዩ? ያኒ ክግደፍ ደይግበር ዱዓታት እዩ ማለት እዩ፣ ቢሓውሊላሂ ሱብሓነሁ ወተዓላ። ጠይብ፣ ከዛሊካ ሎማዓንቲ ካብቲ እንወስዶ ትንክፍ ነብሎ ድማ ደርሲ እንታይ ኣለና? ባብ ኣተጠውዕ ፊ ሰላህ። ተጠውዕ እንታይ ማለት እዩ? ያኒ ሓደ ሰብ ክሰግድ እንድሕር ደኣ ደልዩ እንታይ ዓይነት ሰለዋት ኣለና? ብጀካ እንታይ? ብጀካ ፈርዲ። ብጀካ ፈርዲ ኣሕዋተይ፣ ተጠውዕ ድበሃል ሰላት ክልተ ዓይነት ሰላት ኣለና። ገለ ተጠውዕ ሰላት ኣሎ ወሰን ደለዎ። እዚ ድማኒ እዋን ኣለዎ፣ ዓደድ ናቱ ድማኒ ፍሉይ ከኣ ኣለዎ። ካልእ ዓይነት ዒባዳ ድማኒ ኣለና። እዚ ድማኒ እንታይ ተባሂሉ ይጽዋዕ? ኣተጠውዕ ኣልሙጥለቅ ተባሂሉ ይጽዋዕ። እዚ ድማኒ እንታይ ማለት እዩ? ያዕኒ ተጠውዕ ኮይኑሲ ዓደድ ደይብሉ ተጠውዕ ማለት እዩ። ወሰን ደይብሉ ተጠውዕ ማለት እዩ። ስለዚ ኣብ ክልተ እዩ ዝምቀል። እቲ ወሰን ደለዎ ተጠውዕ ከም ምንታይ እዩ? ከም ሰላት ኣዱሓ። እዚ ሰላት ኣዱሓ እዚ እንታይ እዩ? ወሰን ኣለዎ፣ ክንዲ ምንታይ ከም ዝስገድ። ከዛሊካ ሰላት ናይ ምንታይ ኣለና? ናይ ውዱእ። ሓደ ሰብ እንድሕር ደኣ ውዱእ ገይሩ፣ እዚ ሰብ እዚ እንታይ ይገብር ማለት እዩ? እዚ ዝሰግዶ ሰላት እዚ ብድሕሪኡ ክልተ ረክዓ፣ እዚ እውን እዋን ኣለዎ። እቲ እዋን መዓስ እዩ? ድሕሪ ውድእ ምስ ገበርካ ውሱን እዋን ኣለዎ። እተን ዝስገዳ ድማኒ ክልተ ረክዓ ይስገዳ ማለት እዩ። ከዛሊካ ካብቲ ውሱን ተጠውዕ ድማ እንታይ ኣለና? እዚ ሱናታት ንሰግዶ ማለት እዩ። ድሕሪ ፈርዲ፣ እዚ ኣሱነን ረዋትብ ድበሃል፣ ድሕሪ ሰላት ዙሁር፣ ቀቅድሚ ዙሁሪ ኣርባዕተ፣ ድሕሪ ዙሁሪ ክልተ፣ ቅድሚ መግሪብ ክልተ፣ ድሕሪ፣ ዓፍወን፣ ድሕሪ መግሪብ ክልተ፣ ድሕሪ ዕሻ ክልተ፣ እዚ ድስገድ፣ እዚ እውን እንታይ ኣለዎ? ወሰን ደለዎ ማለት እዩ። ከዛሊካ ካብቲ ምተጠውዕ ውሱን እንታይ ኣለና? በይነ ኣልኣዛን ወልኢቃማ፣ ድሕሪ ደኣ ኣዚኑ ኣዛናይ ክልተ ረክዓ ክሰግድ እውን፣ እዚ እውን ካብቲ ተጠውዕ እንታይ ማለት እዩ? ሙቀየድ፣ እዋን ውሱን ደለዎ፣ ከምኡ እንታይ ደለዎ? ዓደድ ውሱን ደለዎ ኣለና ማለት እዩ። ከምኡ ዝኣምሰለ ከምዚ ዓስሪ እውን ምስ ኣዘነ ዓስሪ እንተ ደሊኻ ኣርባዕተ ረክዓ ክትሰግድ ትኽእል፣ እንተ ደሊኻ ክልተ ረክዓ ክትሰግድ ትኽእል። እዚ እንታይ ይበሃል? ተጠውዕ ኣልሙቀየድ፣ ተጠውዕ ኣልሙቀየድ ይበሃል። እዚ ውሱን ተጠውዕ፣ ውሱን እንታይ ዝግበረሉ? ሰለዋት ዝስገድ ተባሂሉ ይጽዋዕ፣ እዚ ሰለዋት እዚ ማለት እዩ። ከዛሊካ እንታይ ኣለና ማለት እዩ? ከዛሊካ ኣተጠውዕ እንታይ ድበሃል ኣለና? ኣተጠውዕ ኣልሙጥለቅ ድበሃል ድማ ኣለና። ሙጥለቅ እንታይ ማለት እዩ? እዚ ኸላስ ከም ድላይካ ትሰግድ ማለት እዩ። ዓደድ ደይብሉ፣ ዓደድ ደይብሉ። ወሊዛሊክ ገለ ገለ ዑለማ ኣለውና ማለት እዮም፣ ድዝከር ብኣኣቶም እንታይ ነይሮም እዚኣቶም? ኣብ መዓልቲ ይብሉኻ መሰለን 300 ረክዓ ይሰግድ ነይሩ። ኣላሁ ኣክበር። ምልእቲ ለይቲ ክሰግድ ይሓድር ነይሩ ይብሉኻ። ኩሉ ሻዕ እንታይ እዩ ትገብር ማለት እዩ? ኣላሁ ኣክበር። ክልተ ረክዓ ይውድእ፣ ኣሰላሙ ዓለይኩም፣ ሰላሙ ዓለይኩም። ዳሕራይ ይትስእ መሊሱ፣ ኣላሁ ኣክበር። እዚ እንታይ ደይብሉ ማለት እዩ? ዓደድ ደይብሉ ሰላት ክትሰግድ ኣብ ዘይውሱን እዋን ማለት እዩ። ብጀካ ኣብ ምንታይ ማለት እዩ? ብጀካ ኣብቲ ኩልኩል ዝኾነሉ እዋን ጥራሕ ትኽልከል ማለት እዩ። እሱ ኸዓ እንታይ እዩ? ፀሓይ እንድሕር ደኣ ኣብ ከብዲ ሰማይ እንድሕር ደኣ በፂሓ ክትሰግድ ክልኩል እዩ። ከምኡ እውን ፀሓይ ክትበርቕ እንኮላ፣ ከምኡ እውን ፀሓይ ክትዓርብ እንኮላ ኣብዚ እዋን እዚ ጥራሕ እዩ እቲ ዘይስገድ። ኣብቲ ካልእ እዋን እዞም ሰባት እዚኣቶም ፍቶት ናይ ምንታይ ኣለዎም? ፍቶት ናይ ሰላት ኣለዎም ማለት እዮም። ኩሉ ሻዕ እንታይ ይገብሩ? ይሰግዱ ማለት እዮም። ولذلك يروى عن من ማለት እዩ፣ عن نبي الله موسى عليه الصلاة والسلام እንታይ ይገብር ኢሎም፣ ሓታ ኣብቲ ቀብሪ ናቱ ፍቶት ናይዛ ሰላት እዚኣ ዝያዳ ምህላውሲ እንታይ ይገብር ማለት እዩ? ኣብቲ ቀብሪ ናቱ ኮይኑስ ይሰግድ ማለት እዩ። እዚ طبعا እቲ ፍሉይ ንዕኡ ዝገበረሉ ረቡና ስብሓንሁ ወተዓላ ነገር እዩ ማለት እዩ እዚ ጉዳይ እዚ። ولذلك ኣሕዋተይ፣ እዚ እንታይ ይበሃል? ተጠውዕ እንታይ ተባሂሉ ይፅዋዕ? ተጠውዕ ሙጥለቅ ተባሂሉ ይፅዋዕ ማለት እዩ። ፈሎማዓንቲ እንታይ ወሲድና ኣሕዋተይ? ካብቲ ድወሰድናዮ ኣዝካር ድሕሪ ሰላት ትግበር ወሲድና፣ ከምኡ እውን እንታይ ወሲድና? እቲ ተጠውዕ ድማኒ ኣብ ክንደይ ከም ድምቀል ወሲድና። ኣብቲ ድመፅእ ደርሲ ናትና ብሓውሊላህ ስብሓንሁ ወተዓላ ክንሪኦ ኢና እንታይ ዓይነት ተጠውዕ ከም ዘለና፣ ኣየናይ እዩ ክንደይ ይስገድ፣ ኣየናይ እዩ እንታይ ከመይ ጌርካ ይስገድ፣ ኩሉ እዚታት ብሓውሊላህ ስብሓንሁ ወተዓላ ኣብቲ ድመፅእ ደርስና ክንወስዶ ኢና ብኢዝኒላህ ስብሓንሁ ወተዓላ። نسأل الله سبحانه وتعالى أن يفقهنا في الدين፣ ረቢ ስብሓንሁ ወተዓላ ፉቃሃ ዑለማ ክገብረና ኣብ ዲን፣ ويعلمنا التأويل إنه ولي ذلك والقادر عليه. وصلى الله وسلم وبارك على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን። ፊቕሂ እንታይ ማለት እዩ? እሱ ኸ እንታይ በል ዑለማ ክጅምሩ እንከለዉ ኩሎም ፉቃሃ እቲ ክታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ክታብ ናይ ፊቕሂ እንታይ ኢኻ ትረክብ? ክታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማኒ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ክታብ ኣጠሃራ ነይሩ። ሎማዓንቲ ካብ ክታብ ኣጠሃራ ወዲእና ናብ ክታብ ኣሰላ ክንኣቱ ኢና።